ንመምህር ጠዓመ ኦሬዲ ኣብ ስርሑ እቲ ዝበለጸ ሰብ እየ ዝብሎ። ምኽንያቱ ናይ ቀሊል ዓመት ኣፍልጦ የብለይን። ዋላ ምስኡ ዋላ ምስ ፍርያቱ ማለት እዩ። ካብ ብርኩታ ኣትሒዝካ፣ ካብ በዓል ምቁር መርዚ፣ ብዙሓት ፊልምታት ዘፍረየን፣ ካብተን ኣብ ኦድየንስ ክሳብ ሕጂ ኣብ ኣእምሮኡ ተሪፈን ዘለዋ ስራሓት ናይ መምህር ጠዓመ እየን። ስለዚ መምህር ጠዓመ ብጣዕሚ ኢኻ ካብቶም ክህልወልና ንደልዮ ስነ ጥበባዊ እዩ። መምህር ጠዓመ ኣብ ስርሑ ዘለዎ ዕቱብነት እዩ። ኣብ ስርሑ ዘሎ ዕቱብነት ኣነ ካብ ዝረኣኽዎም ሰባት መምህር ጠዓመ ፍሉይ ዕቱብ፣ ስራሕ እንተ ደኣ ጀሚሩ ምግቢ ከማን ኣይዝክርን እዩ፣ ድቃስ ከማን ኣይዝክርን እዩ። ሰዓት ክንደይ ኣሎ፣ ከምዚ ዶ ቀሪብና ኢና፣ ምሳሕ ሓሊፉ፣ ድራር ኣኺሉ፣ ገለ ከምኡ ዝበሃል የለን። ተደረር ኢልካ፣ ተመሳሕ ኢልካ እንተዘይቢልካዮ ገለ መንጎ ኣይ ንምሳሕ ወይ ንኻልእ ነገራት ቀዳምነት ዝህብ ኣይኮነን። ናይ ብሓቂ ከኣኒ ነቲ ዘምጸኻሉ ሓሳባት ናብ ዝለዓለ ደረጃ መልክዕ ለዊጡ እውን ሓድሽ ሓሳባት እናምጸ ናይ ምህዞን ናይ ፍሉይ ፈጠራን ክእለት ኣለዎ ጠዓመ ማለት እዩ። ከም ውጽኢቱ ከኣኒ ካብቲ 94 ቅድሚኡን ዝጀመርናሉ ናይ ስነ ጥበብ ስራሕ ስጋብ ሕጂ ይቕጽል ምህላዉ፣ ስጋብ እዚ ናይ እንዳ ዝማም እቲ ሓይልን ብርታዐን ስለ ዝጸንሐ እዩ ማለት እዩ። ስለዚ ከም ሰብ፣ ከም ስነ ጥበባዊ ኣብዚ ሃገር ዓቢ ኣበርክቶ ክገብር ይጽበየ ማለት እዩ። ስለዚ ብዙሕ ጸጋ ከም ዘለዎ ፈልጦ እየ። ግን ሓፈሻዊ ግን ኣብዛ እንዳ ዝማም ምስ መጻና እዩ እቲ ውሽጣዊ ዓቕሙን እቲ ናቱ ትሕዝቶ ናይ ጸጋ ትዕድልቲ ናይ ስነ ጥበብ ዝፈልጦ ማለት። ስለዚ ኣብኡ ዘለዎ ዓቕሚ ኣዝዩ ብሉጽ። ብፍላይ ካብቲ ዝገርመኒ ኸዓ ሓንቲ ጆክ ወይ ገለ ሓንቲ ብገለ ኣጋጣሚ ወይ ስምዕ እንተቢልዋሲ ነቲ ስራሕ ክልተ መዓልቲ ሰለስተ መዓልቲ ዝወስደልካ ኣብ ሓንቲ መዓልቲ ጽሒፉ ንጽባሒቱ ክዕድለና ከሎ ኣብቲ ናይ እንዳ ዝማም ስለ ዝሪኦሲ ክንዲ ምንታይ እዩ ሙሉእ ለይቲ ናይ ምጽሓፍ ዓቕሙ ወይ ከኣ እቲ ዝውሕዘሉ እቲ ሓሳባት ይገርመኒ እዩ። ስለዚ ብጣዕሚ እየ ዘድንቖ። ስንክሳር ዳርጋ ምስ ብዙሕ ወገን ኣጋጫትካ እያ። ስንክሳር እንታይ ማለት እዩ ቅድም? ስንክሳር ኣነ ከምቲ ኣቐዲመ ዝበልኩኻ ኣብ ናይ ቤተ ክርስቲያን ተማሃራይ ስለ ዝነበርኩ፣ ግእዝ እውን ስለ ዝኾነት እኮ። ግእዝ። ሕጂ ስንክሳር ዝበሃል ዓቢ መጽሓፍ ኣሎ ኣብ ቤተ ክርስቲያን። እዚ ስንክሳር እዚ ገድሊ ናይ ሰማእታት፣ በዓል ኣቡነ ኣረጋዊ፣ ኣቡነ ተክለ፣ ቅዱስ ጊዮርጊስ ገለ ዝበሃሉ ሰማእታት፣ ከመይ ናቶም ታሪኽ ህይወቶም፣ እንታይ ሕሙማት ኣሕውዩ ነይሮም፣ ብኸመይ ተሰዊኦም፣ መስዋእቲ ፈጺሞም ዝንገረሉ ዓቢ መጽሓፍ እዩ ስንክሳር። ኣነ ኸኣ ንስንክሳር ኣብ መሓሪ ሃብቶም ዝበሃል ያታና ኢንተርተይንመንት ዋና ዝነበረ ማለት እዩ። ብዛዕባ ስነ ጥበብሲ ሓንቲ ስራሕ ስርሓለይ ይብለኒ። ሓንቲ ፊልም። ሕጂ ብመንገኛ ኸኣ ትብል ሰሪሐ ነይረ። መንገኛ ኣይረኣኻያን ዲኻ? ኖ፣ ኖ፣ መንገኛ ደኣ ብዛዕባ ሓንቲ ስነ ጥበባዊት ዘጋጥማ ጸገም እዩ። እዚ ኩሉ ሕልኽላኻት ናይ ስነ ጥበብ ኣብ ስነ ጥበብ ዘጓንፍ። ዘጓንፍ ነገራት ኣብ ውሽጢ ዘሎ ምትእስሳር ድዩ ምብልላዕ ድዩ ጽቡቕ ጎኑ ይኹን ዋላ ሕማቕ ጎኑስ ጎሊሑ ክወጽእ ደልየ ኣለኹ። ክመሃሩላ ዝኽእሉስ ሓንቲ ናይ ስነ ጥበባውያን ገድሊ ዝሓዘት ንሳ ይበል። እዚኣ ስንክሳር ክትኮን ኣለዋ። ስንክሳር እቲ ናይ ገድሊ ናይ ሰማእታት ናይ እምነት ሳይ ማለት እዩ፣ ናይ ጻድቃናት ናይ ሰማእታት ንበሎም። እዚኣ ከዓ ስንክሳር ከዓ ገድሊ ናይ ስነ ጥበባውያን ኮይነ ኩሉ ንዓይ ዘጋጠመኒ ንካልኦት ኣዕሩኽተይ ዘጋጠሞም ገለ ሓዋዊሰ ብዛዕባኡ ሓንቲ ሳይ ክገብር ፈቲነ ማለት እዩ። ሕጂ ብዛዕባ ዳይሬክተር፣ ብዛዕባ ተዋሳኣይ፣ ብዛዕባ ካሜራማን፣ ብዛዕባ ኤዲተር፣ ብዛዕባ ጋዜጠኛ እዩ ክስራሕ። ስነ ጥበባውያን ንብሎም እዚኦም እዮም። እዚኦም ካልኦት ኣብቲ ዓንኬል ናይ ስነ ጥበብ ዘሎስ ኩሉ። እወ። ሕጂ እንታይ ገይረ? ንፉዕ ዳይሬክተር፣ ሓደ ተመስገን ዝበሃል ሄሮ ዳይሬክተር፣ ብሉፅ ዳይሬክተር፣ ኩሉ ብቕዓት ዘለዎ፣ ዓቕሚ ዘለዎ፣ ግን ዕድል ዘይብሉ። ዘዝሰርሖ ሲ ሳይ ዘይገብሩ፣ ግን ብጣዕሚ ብቑዕ ሰብ። ገሊኡ ከዓ ዋላ ሓንቲ ኣብ ውሽጢ ዋላ ሓንቲ ዘይብሉ ከሎ ዳይሬክተር ተባሂሉ ከዓ ሽሙ ሰማይ ይስቀል። እሞ ኣብቲ ስራሕ ኣብቲ ባይታ ርኢኻ ከዓ ዋላ ሓንቲ ብዙሕ ዝሰርሖ ነገር የለን። ተሰርሖ ከዓ ካብቲ እናወሰድካ፣ ካብቲ እናመንጨትካ ከምኡ ዓይነት። ጋዜጠኛ፣ ንፉዕ ጋዜጠኛ፣ ብሱል ጋዜጠኛ፣ በሊሕ ጋዜጠኛ ገይረ። ገሊኡ ከዓ ዘይሓላፍነታዊ ጋዜጠኛ ከዓ ኣሎ። ሕልኽላኽ እዩ። ንፉዓት ተዋሳእቲ ስቕ ኢሎም ከዓ ደድሕሪ ህቡባት ተኸዱስ ዝሃበቡ ዝመስሎም ከዓ ስቕ ኢሎም ከዓ ስርሖም ከይሰርሑ ካልእ ሞያኦም ከይገብሩ ከዓ ደድሕሪ ሞያውያን ከዓ ኮለል ዝብሉ ከዓ ኣለዉ። ከምኡ ሳይ ዝገበረት ሓንቲ ስራሕ ኣቕሪብና ማለት እዩ፣ ሰሪሐ። እዚኣ ብዙሕ ሽግር ፈጢራ። እንታይ እቲ ፀገም? ክርእይዋ ከሎ እቶም ተዋሳእቲ፣ እቲ ሰብ ስነ ጥበባውያን ሕጂ መጨረሻ ክትምረቕ ከላ ኣብ ካራቨል እያ ተመሪቓ። ትረአ ነይራ ማለት እዩ። ናይ ድራር ዕድመ ተገይሩሎም ካብ ኩሉ ሞያ ማለት እዩ፣ ካብ ተዋሳእቲ፣ ካብ ዳይሬክተራት፣ ካብ ደረስቲ፣ ካብ ካሜራ፣ ኤዲተር፣ ኩሉ ተኣኻኺቦም ሓደ 20 ዝኾኑ ሰባት እናረኣይዋ ከለዉ ኣቐዲሞም ኣብ ትሬኒንግ ከለና ብዛዕባ ስነ ጥበባውያን እያ ገለ ዝበሃል ሕሜት ስለ ዝነበረ ሰብ ክንዲ ከም ድራማ ከም ፊልም ኣብ ክንዲ ዝሪኣ ኣነ መዓስ እየ ዝመፅእ፣ ናተይ ገፀ ባህርስ መዓስ እየ ዝሪኦ፣ ኣነስ ብኸመይ ተወኪለ ኸውን? ተወኪለ ኸውን ኢሉ ዝሓስብ በዚሑ። ድሓር ምስ ተወደአት ኣብኡ ከለዉ ሰባት ደው ኢሎምሲ ሓደ ሕማቕ ገፀ ባህሪ ኣብ ስንክሳር ኣሎ ንዓኻ ዝመስል ርኤ ኢሎም ንገለ ሰባት ምስ ነገርዎም ንዕኡ እዩ ክምልስሉ ዝግብኦም። እወ። ንዓይ ዶ ከም ባህሪ ትፈልጠለይ ኢኻ? ሽመይ ፀዊዑ ድሱ። ደስ ንዓይ ስኻ ከምኡ ኢኻ ትርእየኒ። ርድኢትካ ከምኡ ድዩ ኣባይ? ከምኡ ርድኢትካ ኣብ ክንዲ ዝብልዎ ተጓይኻ ዋ ኢልካ ናብ ሳይ ክኣትውሲ ኣይትፅበዮም ኢኻ። ኣነ ከዓ ሕጂ ኣብኡ ዘለዉ ገፀ ባህርያት ንማንም ውልቀ ሰብ ኣይኮን ዝውክሉ፣ ንሙሉእ ስነ ጥበባውያን። እቲ ሕማቕ ገፀ ባህሪ ዘለዎ ናይ ብዙሓት ሕማቕ ዘለዎም ባህሪ ኣሎ። ኣነ ሕጂ ክልቲኡ ኣለኹ። ኣብ ወዲ ሓሊማ ነጋሽ ዕብዮ ሕማቕ ዝገብሮ ነገራት ናተይ ኣብኡ ኣሎ ባህርያት ክህሉ ይኽእል እዩ። ይብዛሕ ኣበይ ይበዛሕ ኣበይ ይውሕድ ብዘየገድስ። ኣብቲ ንፉዕ ተመስገን ብሉፅ ዳይሬክተር ኮይኑ ዘሎ ከዓ ኣብኡ ከዓ ኣለኒ ውሑድ ድዩ ብዙሕ ብዘየገድስ። ስለዚ ንኩሉ እዩ ዝውክል ማለት እዩ። ኣነ ሓደ ኣረዳድኣ ኣለኒ። እንታይ እየ ዝብል? ንነቐፌታስ ክንህወኽ የብልናን። ኣሎ ኣገባብ ኣሎ ነቐፌታ። እቲ እወታዊ ጎኒ ትጠቅስ፣ ድሕሪ ናብቲ ኣሉታዊ ጎኒ ከዓ ትኸይድ። መፂኻ ስቕ ኢልካ በትሪ ከምዚ ካልኣይ ግዜ ከምዘይትስእ። ሓንቲ ኣባህላ ናይ ሓደ ፀሓፊ ኣላ፣ ክልተ ዓይነት ነቐፍቲ እዮም ዘለዉ እብለካ። እቲ ሓደ ዓቢ ማሳ ሒዙ ዝመፅእ እዩ። እቲ ሓደ ከዓ ናይ ተነኮ ኣላ ንዓይ ሒዙ ዝመፅእ። ሕጂ እቲ ንፉዕ ሰብ ነዚኦም ክልቲኦም ክጥቀመሎም ኣለዎ። እቲ ማሳ ሒዙ ዝመፅእ ካልኣይ ግዜ ከምዘይትሰርሕ ርእሲ ርእስኻ እዩ ዝወቕረካ፣ ከምዘይትትስእ፣ ፒሮን ወረቐትን ከምዘይተላግብ። እቲ ሓደ ከዓ ነቓዓት ጉድለታት ዘለዋካ ከዓ ይእርመካ፣ ንዐን ይሽፍነልካ። ከምዚ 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 ዓቢ ነገር ሰሪሕካ ኣለኻ፣ ግን እዚአን ጉድለት ኣለዋ ካብለካ ንክልቲኦም ተጠቀመሎም። ነቲ ተን ዝነገረካ ጉድለታትካ የእርመለን። ነቲ ዓቢ ማሳ ሒዙ ዝመፀ ከዓ ኣብቲ ቅፅል ድርሰትካ ከም ሓደ ሕማቕ ገፀ ባህሪ፣ ከም ሓደ ጨካን ገፀ ባህሪ ጌርካ ህነፆ። ሰኣሎ። ሕጂ ከምዚ ክገብር ዘይክእል ሰብ ኣሎ፣ ዝሃድም ነቐፌታ። ዋ ድሕሪ ሕጂ ስለምንታይ ንኸስሮም? ስለዚ ኣብዚ ግዜ እዚ ኸ ክንነቅፍ የፀብቐና ድዩ ዘይነተባብዕ? ሽዑ ኣብ ገለ ደረጃ ምስ በፅሐ እቲ ስራሕ ድሓር ንንቀፎም። ሽዑ እቲ ዝቕፅል ዝቕፅል ዘይቅፅል ከዓ ከምኡ ዝብል ሳይ ስለ ዝነበረኒ እየ። ዛትስ ዋይ ሽዑ ከዓ እዚኣ ኣብ ሓንጎለይ ስለ ዝነበረት ከዓ ነዝን ወዲ ከምዚ ወሲኸ እታ ስንክሳር ሰሪሐ። ብዙሓት ሰባት ብኣሉታ ሪኦማ። ስለምንታይ ምሻሎ፣ ስለምንታይ ተፈሊጥናይ ወይ ከዓ ስለምንታይ ተነቒፍናይ? እቲ ዝነቅፍ ዝነበረ ክትነቕፎ ከለኻ የንፀርፅር። ሕጂ ነቶም ከምኡ ነቶም ዘጋንኑ ነቶም ዝነቕፉ ንዕኦም እያ ነቐፌታ። ተመሊስናኩም ኣለና ክቡራት ተዓዘብትና። ምርጫኹም ኮይንና ስለ ተኸታተልኩምና ድማ ምስጋናና ኣዝዩ ልዑል እዩ። ምስ ስነ ጥበበኛ መምህር ጠዓመ ዝጀማመርናዮ ዕላል ሕጂ እውን ጌና ክንቅጽሎ ኢና። ምኽንያቱ ኣብ ስነ ጥበብ ኣዝዩ ኣብ ብዙሕ ዓውድታት ስለ ዝነጥፍ በብዓውድታቱ ኢና ክንከፋፍሎ ፈቲና። ኣዝዩ እውን ነዊሕ እዩ። ንሕጂ ናይ ኣርባዕተ ስራሓት ጥምር ኣቢልና ኢና ክነቕርቦም። ክትከታተሉና ድማ ኣቐዲምና ንዕድመኩም። መምህር ጠዓመ፣ ከምዚ ክንብሎ ዝጸናሕና እዩ። ፍርያትካ ኣዝዩ ብዙሕ እዩ። ዳርጋ ንኹሉ ዓውድታት ስነ ጥበብ እውን ስለ ዝተንከፍካዮ፣ ካብ ገሊኡ ቁንጭል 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 እንዳበልና ኢና ክንመጽእ ጸኒሕና። ነዚ ኣርባዕተ ዓውድታት ኣብ ሓደ ጥምር ኣቢልና ሓደ መዛረቢ ዛዕባ ክንገብሮ፣ ዝያዳ ዝያዳ ግን ኣብተን ብዙሕ እውን ስም ዘትረፋልካ ኣብ ቅንያት ናጽነት ዘቕረብካየን ብርክት ዝበላ ዕዮታት ኢና ክንዛረብ። ካብተን ዕዮታት ገለ ንምግላጽ፣ ምናልባት ንሰማዕትና እውን ኣብ እዝኖም ወይ ኣብ ዓይኖም ክጸንሓ፣ በደላ ኣብ ስቱድዮም ኣስመራ ዝቐረበት፣ እመንጉን እማንግ ኣብ ስቱድዮም ዝቐረበት፣ ብቋንቋ ብዳዊት ዝቐረበት ቀዳመይቲ ናይ ሙዚቃዊ ድራማ፣ መሰጅ ኣብ ስቱድዮም ዝቐረበት፣ ወርቂ ውሻጠ ኣብ ኦድዮን፣ ልቢ እዩ ዝርኢ ኣብ መበል 25 መዓልቲ ናጽነት ኣብ ባረንቱ ዘቕረብካያ፣ እንታይ ገዲስኒ ኣብ ቴሌቪዥን ዝቐረበት ድርሰትን ኣልያን እውን ናትካ እዩ። ሰኣን ልዝብ ኣብ ሲኔማ ሮማ ዝተራእየ ድርሰትን ኣልያን እውን ናትካ እዩ። ውሕልነት ፍትሒ ዝብል ድማ ኣብ ሲኔማ ሮማ ዝቐረበት እቲ ድርሰት ናትካ እዩ። ስለዚ ኣብዚ ጥራይ ሸሞንተ ካብ ኣልዓልናስ ኣብቲ ካልእ ከኣ ኣዝዩ ብዙሕ እናተደራረበ ስለ ዝኸይድ ንተዓዘብትና እውን ንኽግምግሙ ዕድል ንምሃብ፣ ሕጂ ካብዘን ትሽዓተ ኣብ ክልተ ጽሙቕ ኣቢልና ክንዛረብ ክንፍትን ኢና። እዛ እማንጉን እማንግ ብቋንቋ ብዳዊት ዝቐረበት ቀዳመይቲ ሙዚቃዊት ድራማ ንስኻ ኢኻ ኣሊኻያ። ሕጂ ኣብዚ ሓደ ዝመጽእ ናይ ቋንቋ ሕቶ እዩ። መጀመርያ ኣብ ብዳውየት ዝጸንሓካ ናይ ቋንቋ ምልከት ኣሎ ድዩ? እንተዘይኮይኑ ግን ከመይ ጌርካ ኣሊኻያ እታ ሙዚቃዊት ድራማ? ብኣ ክንዛረብ፣ ብኣ ክንጅምር መምህር ጠዓመ። ኦኬ፣ ቅድሚ ናብቲ ዝርዝር ናተይ ስራሕ ምእታውሲ፣ እዛ እማጉን ኣማግ ትብል ናይ ብዳወት፣ ብቋንቋ ብዳወት ዝተሰርሐት ሙዚቃዊት ድራማ ፈላሚትካ እያ። እወ። ደረስታ እውን ትግርኛ እዮም። መኮንን ኪዳነ ሻባይ? ሻባይ፣ ሰሎሙን ድራርን። ሕጂ ንሶም ግን ምስኦም እንታይ መን ነይርዎም? ወዲ ሩፍን ኣድምን ዝበሃሉ ናይ ቋንቋ ብዳዊት ተዛረብቲ ወይ ከዓ ደቂ ብዳዊት ማለት እዩ። ስነ ጥበበኛታት ስነ ጥበበኛታት ክልቲኦም ንዖም ሒዞም እዮም ሰሪሖምዋ። እቲ ዛንታ ሓቀኛ ዛንታ ዝተፈጸመ እዩ። ሕጂ ክልተ ሓደ ዓይነት ድርሰት ስለ ዝመጸ፣ ቅድሚኡ እውን በደላ ናይ መኮነን ኪዳነ ሻባይ ናቱ ድርሰት ኣነ ኣልያ ነይረ። እዚአን ብሓደ ምስ መጻ፣ ኣነን ካሕሳይ ገብረሂወትን ከም ዳይሬክተራት ተመዚዝና ማለት እዩ። ሕጂ እዛ ስራሕ እዚኣ ከም ዝበልካዮ ብዳዊት ኣዝዩ ማለት ሲ ኣነ ዋላ ሓንቲ ብዛዕባኡ ኣፍልጦ የለን። ካብቲ ትልሂቱ፣ ቋንቁ ብምሉኡ ኩሉ ማለት እዩ። ነይሮምና ግን ዝሕግዙና እቶም ተወለድቲ ናይቲ ቋንቋ ምሳና ስለ ዝነበሩ፣ ብዓብዩ ከዓ ካሕሳይ ገብረሂወት ነዊሕ ተመክሮ ዘለዎ ደራሲ ዳይሬክተር እዩ። ሕጂስ እዚኣስ ጥራይ፣ መቸም ምእላይ ሓደ ምምሃር ማለት እንዲ ተማሂረላ እዚኣ ማለት እዩ። ካብ በዓል ካሕሳይ ገብረሂወት ብጣዕሚ ንፉዕ፣ ብዙሕ ቋንቋ ዝመልኽ እሞ ከዓ ኣብቲ ትልሂቱ ጽፉፍ ኣፍልጦ ዘለዎ ሰብ ብሓደ ተሓጋጊዝና ኢና ሰሪሕናያ። ዕዉት ስራሕ ነይሩ። ኣብ ብዙሕ ቦታታት፣ ኣብ ብዙሕ ስራሕሲ ናይ ስራሕ ምግርጫዋት ኣሎ። እዚኣ ግን ዋላ ሓንቲ ሳይ ዘይነበራ ጽቡቕ፣ ተወሃሂድና፣ ዝበልኮ ብምሉእ ቅበሎ፣ ዝበለኒ ብምሉእ ቅበሎ። ብዓብዩ ግን ዳርጋ ተማሂረላ እየ ካብ በዓል ካሕሳይ ማለት እዩ። ብጣዕሚ ንፉዕ ኣላይ። ናይ መጀመርታ ከም ዝበልካዮ ድራማ ዘይኮነስ ሙዚቃዊት ድራማ ሙዚቃዊ ድራማ ዝቐረበት እያ። ሰብ ከዓ ጽቡቕ ተቐቢልዋ። ተደጋጋሚ እውን ትረአ ኣብ ቲቪ ኤረ። ጽቡቕ ስራሕ ትሰርሕ ኣላ። ካብ ካልእ ቋንቋ ከዓ፣ ካብ ቋንቋይ ወፃእ ስለ ዝኾነ ከዓ ደስ ትብለኒ። ንእግረ መንገድና ወዲ ኸረን ኢኻ። ክንደይ ቋንቋ ትመልኽ? ግእዝ ወሲድካ ማለት እዩ። ኣብ ግእዝ ማትሪክ ጌርካ እውን ቢ ወሲድካ ከም ዝነበርካ ድሒራ ዝበፀት ሓበሬታ ኣላትኒ። እወ፣ ከምቲ ተምሃራይ ናይ ቤተ ክርስቲያን ዝነበርክዎ፣ ግእዝ ኣብ ማትሪክ ትውሰድ ነይራ እያ። እወ። እሞ ሙሉእ ኢትዮጵያውያን ኢኻ ትወዳደር። ኣብ ኢትዮጵያ ከዓ ዳርጋ ብግእዝ ብዙሕ ሳይ ዝገብሩ ኣብያተ ክርስቲያናት ድዩ ዋላ ኣብያተ ትምህርቲ እውን ኣይሰኣንን ይኸውን። ኣብ ማለት ሲ ጽቡቕ እዮም ሳይ ዝነበርክዎ። ምስኦም ተወዳዲርካ ኸዓ ሳይ ትገብር። ኣብኡ ዝገረመኒ ሲ ሓደ ዋላ ሓንቲ ግእዝ ዘይፈልጣ ዝነበረ ሰብ ወሲድዋ። ትወስዳ ኻ መጀመርያ ሳይ ትገብር። ሕጂ ድሕረይ ነይሩ ማለት እዩ። ሰሎሙን ሽሙ። ዋሕዲ ስለ ዘለና ናይ ግእዝ ተፈተንቲ ውሑዳት ኢና ማለት ብዙሕ ኣይኮነን ዝወስዶ ሰብ ማለት እዩ። ሕጂ ናተይ ሰሪሐ ምስ ወዳእኩ ናቱ ፊሽት ቀይረያ። ዋላ ሓንቲ ኣፍልጦ የብሉን። ኣኺበ ሂበዮ ሳይ ገይሩ። ካብ ምጥቋር እዚ ምኽባብ ዝበሃል ገለ ኣሎ ሽዑ ነይሩ። ካብኡ ጌጋ ድዩ? ዋላ ካብ ናይ ዕድል ጉዳይ ንሱ ኤ ኣምፂኡ። እሞ ክተጋጊ ሓሲብካ ከይትኾን ባዕልኻ ተጋጊኻ። ንሱ ኤ ኣምፂኡ፣ ኣነ ከዓ ቢ። ዝኾነ ቢ ምምፃእ እውን ሓደ ዓብዪ ዓብዪ ሳይ እዩ። ከም ዝበልካዮ ናይ ኣብ ዞባ ዓንሰባ ከዓ ብሌን፣ ብዙሕ ቋንቋታት፣ ብዙሓት ብሄራት ሳይ ኣሎ፣ ትግረ ገለ። ሕጂ ኣነ ሓቂ ሓይሽ ኣብ ቋንቋ ከምዚ ሳይ ከምቲ ዝግባኣኒ ሳይ ኣይኮንኩን። ድኽመት ኣለኒ፣ ነብሰይ ክነቕፋ። ብዙሕ ከምዚ ሕጂስ ብሌን ፐርፌክት ክዛረብ ግባኣኒ፣ ኣብኡ ተወሊደ ዓብየ። ትግረ ከምኡ። ግን ቁሩብ ማይ ዘስቲ ገለ እዩ ዘለኒ እምበር፣ ኣብ ትግረ ሓይሽ። ካብ ብሌን ንላዕሊ ኣብ ትግረ ይዛረብ፣ ይሰምዕ፣ መጥርሖ ማለት እዩ። ካልእ ከዓ ዝግእዝ፣ በቲ መግዛእቲ ዝነበረ ከዓ ትምህርቲ ስለ ዝተምሃርናዮ ከዓ ኣምሓርኛ፣ ከምኡ እንግሊሽ ብቻ ኣሎ ብመጠኑ፣ እዚአን መስላተን ቋንቋታት። እወ፣ እዚኣ ምስ መኮነን ኪዳነ ሻባይ ዘራኸበትና ስራሕ እያ። እብራሂም ዓሊ፣ ሓላፊ ባህላዊ ጉዳያት ኣክላ፣ ከም ዝስራሕ ኣላ እሞ እስከ ረኣያ እዛ ድርሰት። እንድሕር ደኣ ፈቲኻያ ሲ ክትኣልያ ምስ በለኒ፣ ኦ፣ ጽቡቕ። ኣንቢበያ ማለት እዩ። ብጣዕሚ ጽብቕቲ ስራሕ እያ። ዋላ ቋንቋኣ ድዩ፣ ዋላ እቲ ዝተገብረ መጽናዕታዊ ኩሉ ብመጽናዕቲ ተደገፈት እያ። ንፉዕ እዩ። ሻባይ ከዓ ንፉዕ እዩ። ንፉዕ ደራሲ እዩ። ንፉዕ ሪሰርቸር እዩ። እቲ ቋንቋ ምልከት ኣለዎ። ገለ ምስ ረኣኹ ኩሉ በቃ ንዓይ ንባዕለይ መሲጥኒ። ሽዑ ተራኺብና፣ ምስ ደራሲ ኣራኺቡኒ ማለት እዩ። ናቱ ምዃና ፈሊጠ ተራኺብና። ሽዑ ኢና ንመጀመርያ ተላሊና ማለት እዩ ምስ መኮነን። ተዛሪብና። ኣብኡ ዝግበር ነገራት ናይ ኤልያ ድዩ፣ ናይ ኮስቲም ድዩ፣ ናይ ሜክኣፕ ተዘራሪብና። ዝመስለና ኣብኡ ምትዕርራያት ገለ ገይርና ተሓጋጊዝና ማለት እዩ። ኣብቲ ሕርያ ከዓ ናይ ኩልና ዋላ ናቱ ዋላ ናተይ ሳይ ነይሩ። በዓል መብራህቱ መብሬ። መብሬ። ኣብኣ እዩ ዳርጋ እንተዘይተጋግየ ማለት እዩ፣ ኣነ ዝፈልጣ ንመጀመርያ ከም ተዋሳኣይ ጽቡቕ ምስ ህዝቢ ተላለየላ ስራሕ እሳ እያ። ጎበዛ ኣንተረ እውን ኣብኡ ርእየ ጎበዛ ነይረ። ኣንተረ ብዙሓት ነይሮም። በዓል ወዲ ኣኸዛ፣ ፍሉጣት እሶም ፍሉጣት ተዋሳእቲ እዮም ነይሮም። እዮም ነይሮም ቅድሚኡ። ካልኦት ብዙሓት ፍሉጣትን ሓደስትን ነይሮም። ብዝሒ ሰባት ነይርዋ። ዝገርመካ በደላ ንነዊሕ ሰዓታት ኣብ ስታድየም ካብተን ተራእያ ሓንቲ እያ። ልዕሊ 40 ደቂቕ እያ ተራእያ። ልዕሊ 40 ደቂቕ እሞ ኣብ ከምዚ በዓላት፣ ሰበ ስልጣናትን ኣጋይሽን ዝርከቦ ናይ 40 ደቂቕ ዕድል ተዋሂቡካ ኣብኡ ሳይ ክትገብር ዓቢ ነገር እዩ። ዋላ እቶም ኣዋሃዲ ሽማግለ በዓላት ሕጽርዎ፣ ኣጽብብዎ፣ ግዜ እሳ እዮም ዝብሉኻ፣ ግን ንሳ ክትቁረጽ ኣይደለይዋን። ምኽንያቱ መሳጢት ስለ ዝነበረት ብዙሕ ተዘክሮታት እውን ኣለዋ። ብጽቡቕ እያ ተሰሪሓ። ኣብኡ ከይጠቐስክዋ ክሓልፍ ዘይደሊ ኣብ በደላ ምስ ተራእየት ኣብቲ ሰሙን እቲ ማለት እዩ፣ ኣብ ጋዜጣ ተነቒፋ። ብናይ ብርዒ ስም ተነቒፋ። ከምቲ ዓንተቦይ ምስቲ ዓንተቦይ ዘልዓልናዮ እያ ነይራ። ተነቒፋ። ብናይ ብርዒ ስም ክልተ ሰባት እዮም ጽሒፎማ። ኣብ ጋዜጣ ወጺኣ። ብጣዕሚ ሳይ ዘብል ዘሰንብድ። ምኽንያቱ እቲ ሰብ እቲ ህዝቢ ዝረኣዮ ላይቭ ብቐጥታ ስለ ዝፍኖ ከዓ ርእይዎ እዩ። እገርመካ ግን ጽብቕቲ ምዃና ሰብ ባዕሉ ስለ ዝገምገመ ምስ ስእላ ነይራ ኣውፂኦም ኣየር ነቐፌታ። ካልእ ድራማ ነይራ ዕምቆት ብራኸ ትበሃል ምስኣ ዝሰርሐት፣ ንዓኣ ኣሞጊስካ ንበደላ ከዓ ተቐባልነታ ሳይ ምግባር ይመስለኒ፣ I don't know። ክሳብ ምስ ኣየናይ ዓይነት ድራማ ከም ትምድባ እተሸግረካ ስራሕ ገለ ተባሂላ እያ ተጻሒፋ። ማለት ብኣባትር እዩ፣ I don't know፣ ነሲ ድራማ ኣይኮነትን ማለት እዩ ብካልእ ኣዘራርባ። በቲ ባህላዊ ጉዳያት ዓቢ ሽም ቦታ ሂቡ ናይ 40 ደቂቕ ከም ዝስራሕ ገይርዋ እሞ ኣብ መዓልቲ ናጽነት። እወ። እወ፣ ሕጂ ንዓና ኣይኮነን እቲ ነቐፌታ፣ ንኩሉ ማለት እዩ። ከምኡ እንድሕር ኮይኑ ነቶም ኣዳለውቲ ንብሉ፣ ነቲ ህዝቢ ከዓ ብዓብዩ እቲ ህዝቢ ተቐቢልዋ፣ ጽቡቕ ፊድባክ ረኺብካስ ድራማ ኣይኮነትን ንሪኢኻ፣ ንዘይ ድራማኻ ኣድኒቕካ ክትብሎ ንሰብ ከዓ ከቢድ እዩ። ከምኡ ተጻሒፉ ዝገረመኒ ኣነ ግን ሰባት ገለገለ ሰባት ረኺበስ ዋ ድራማኹም ከዓ ኣብ ጋዜጣ ወፅያ፣ ንኢዶማ ኢሎም። ሕጂ ሰብ ዝሓሰቦ እዩ ዘንብብ ማለት እዩ። ተፃሓፈ ዘይኮን ዝሓሰቦ ኢለ። ዘንበብዎ እኮ እዮም። ወላ ሓደ ብናእዳ ወሲዶሞ ነቲ ነቐፌታ ሲ ብናእዳ። ምውፃእ ጥራይ ሲ ዓባይ ነገር የለም ወዲኦም። ዋላ ከንብብዎ ከሎስ ባዕሎምስ ካብቶም ፀሓፍቲ ካብቶም ነቐፍቲ ኢና ዝብሉስ እሶም ይሕሹ ማለት እዩ። እንዳ ዕረይ ምኽንያቱስ ሪኦሞ እዮም። ዘይተረኣየ ነገር ክኸውን ከሎ ብዕምቆት እንታይ ማለት እዩ ገለ ትብል። እዚ ግን ከምኡ ዝበሉ ነይሮም። ደሓር ከማን እቶም እቲ መን ፅሒፍዎ ገለ ከማን ዝሕባእ ነገር ስለ ዘየሎ መልሲ ንሃብ ገለ ኢሉኒ መኮነን ክንፅሕፍ ኣለና ገለ ኣየድልየናን እዩ። ዋላ ሓንቲ ስራሕ፣ ሰብ ስራሕ ባዕሉ እዩ ዝዛረብ። ሰብ ንሕና ኸ ንህዝቢ ኢና እምበር ንውልቀ ሰባት ኣይኮንካ ትሰርሕ። ፅቡቅ ዋላ እቶም ነቐፌታ ፃሒፉ ከሎስ ናእዳ መሲሎም ምሳይ ዝገበሩናስ ከም ብሓድሽ መልሲ ተራሂብና ወይለይ ተነቒፋ ዳንኤላ ደኣ ተመሊሶም እቲ ጋዜጣ ከም ዝፍትሽ ኢና ንገብሮም ዘለና ኢልና ሳይ ጌርና። ዋላ እውን ከምዚ ደሓር መጨረሻ ዋላ ሰብ ፀሓፍቲ እውን ሶሪ ዝሓተትሉ ሳይ ነይሩ። ከምዚ ኣጋጢሙ በደላ ዓባይ ስራሕ እያ። ብጣዕሚ ካብተን ዝፈትወን ስራሓት ዝሰራሕክወን ደስ ዝበለኒ ሰነድ ሰኒደ ካብ ዝለን ሓንቲ ስራሕ እያ። ተዓዘብትና እውን ናይ ግድን ነዛ ስራሕ እዚኣ ሪኦም ኣለዉ። ምኽንያቱ ብመንገዲ ሳተላይት ብቴሌቪዥን ኤርትራ ብቐጥታ ተፈኒዩስ ብተደጋጋሚ ካብ ዝቐረባ ሙዚቃውያን ድራማታት ሓንቲ ምስ ምዃና ናቶም ርእይቶ እውን ኣብ ማራ ኢንተርቴይንመንት ሼር ክገብሩና ተስፋ ንገብር። ክንከታተሎም ኢና፣ ክንጽበየኩም ኢና። ደሃይኩም ሃቡና። ኣብ ሙዚቃዊ ድራማ ዳርጋ እንዳማዕበለ ዝኸደ ዓንቶይ እውን ትዛረቦ ነበርካ። ድራማ ላይቭ ስለ እንዳሰራሕኩም ኣብ ኮሌጃት ከመይ ጌርኩም ደኣ እሞ እቲ ንስሕቀሉ እዋን ደው እንዳበልኩም ትኸዱ ኔርኩም ኢላትኩም ሓንቲ ተማሃሪት መስለኒ። ኣብዝን እዝን ወዲ ከምዝን ከዓ ንዓና እንድሕር ዝመስለና ዘሎ ዝኾነ ሙዚቃዊ ድራማ ዝኾነ ድራማ ተመሊኡ ብፕሌይባክ ዝፅወት ዘሎ። ሕጂ እዚ ፕሌይባክ እናኾነ እናኾነ ዳርጋ ነቲ ቀለልቲ ድራማታት እንዳለከሞ ከይዱ እሞ ርእይቶኻ እንታይ እዩ? ኣብዚ ናይ ፕሌይባክ ዝግበር ዘሎ ወይ ኣብዚ መመሊእኻ ዝስራሕ ዘሎ ስራሕ እስቲ ክሳብ ክንደይ፣ ብፍላይ ከዓ ኣብዘን ሃገራውያን በዓላትና ብብዝሒ እዩ ዝግበር፣ ዋላ ደርፊ። ኣነ እንታይ እየ ዝብሎ፣ እዚ ፕሌይባክ፣ ንሕና እውን ትንሳኤ ናይ መድረኽ ድራማ ምስ በልናሲ፣ ነቶም ናይ ላይፍ ደረፍቲ ዝበሃሉ ኣምፂናስ ነቲ ድራማና ከም ዘማዕርጉልና ጌርና ኢና። ሕጂ መሪፅናዮም። እዚ እኮ ናይ ላይፍ ደራፋይ እዩ ክትብሎ ከለኻ፣ ኣነ እኮ ናይ ላይፍ ደራፋይ ክብል ከሎ ደራፋይ ይምካሕ። ትምክሕቲ፣ ኩርዓት ይስምዖ። ብኻልእ ኣዘራርባ እሱ ከምኡ እንተረኣዩስ፣ እቲ ኣብ ላይፍ ድኹም ዝኾነ ደራፋይ ከዓ እንታይ ይስምዖ ካልእ ነገር እዩ። ብዝኾነ እንታይ ክብል ዝኽእል ኣነ ኣብዚ፣ ምናልባት ናይ ደርፊ ካልኦት ክኢላታት ናይ ደርፊ ኣብቲ ዓውዲ ብብዝሒ ዝነጥፉ እኮ መልሲ ተሃብሉ ዝሓሸ፣ ግን ከም ርእይቶይ፣ እዚ ነቲ ደርፊ ዝበሃል ነገር ዳርጋ ሃስይዎ እዩ። ምኽንያቱ ተውህቦ ዝበሃል ነገር ኣሎ። ተውህቦ ዘለዎን ዘይብሉን ክንፈላልዮም ጸጊሙና። ላይፍ ተዝኾነ ነይሩ ግን መን ተውህቦ ኣለዎ መን የብሉን ኣብኡ ከሎስ ዝኾነ ኣይኮነ ዶ ኣብቲ ዓውዲ ዘለዎ ኣይኮነ ዶ ምሁር ዘይኮነ ተራ ሌይማን ክፈልጦ ዝኽእል ሳይ እዩ። ሕጂ ከምዚ ዋታ ክንደይ ሓሙቕ ዳ ክሰዳ ክንደይ ሓሙቕ እዩ ኣብ ላይፍ ገለ ክብሉ ጀሚሮም። ሕጂ ተውህቦ ኩሉ ኣብዚ ዓውዲ እዚ ኣብዚ ናይ ዓውዲ ናይ ደርፊ ሰብ ዝጓናነጽ ዘሎ ኩሉ ደራፋይ ዝብለሉ ዘሎ ኣይምሃለወን ነይሩ ላይፍ ተዝኸውን ነይሩ። ምክንያቱ መን ክወፃ ኩሉ ሰብ ደራፋይ ክኸውን ኣይክእልን እዩ። ኩሉ ደራሲ ክኸውን ኣይክእልን እዩ። ዝኾነ ነናቱ ኣለዎ፣ ነናቱ ሞያ ኣለዎ ሰብ። ብኸመይ ኣበይ ኣለልዩ ጥራይ ይጥቀመላ እቲ ቀንዲ ዘገድስ እምበር ኣምላኽሲ ኣየዳልውን እዩ። ንኩልና ነናትና ሂቡና እዩ። ኣነ ዝኽእላ ብዙሓት ሰባት ዘይክእልዋ ሳይ ኣሎ። ግን ኣየነይቲ እያ ከተለልያ ትክእል ኣለካ። ሕጂ ብሽም ደርፊ ይድረፍ ኣሎ፣ ብሽም ስም ርከብ ኣሎ፣ ረብሓ ርከብ ኣሎ ተባሂልካ ዘይኮንካ ትኣቱ። ላይፍ ተዝኸውን ነይሩ፣ ብላይፍ ተዝኸይድ ነይሩ ኩሉ ሰብ እቲ ሓቀኛ ሞያዊ ወይ ከዓ እቲ ተውህቦ ዘለዎ ምኣተዎ እሞ ምተፈለየ። ሕጂ ከምዚ ብብዝሒ ንሪኦ ዘለና ገልጠምጠም ገለ ኣይምሃለዎን። ሕጂ እኮ እሞ ናብ ኣዝዩ ኣሰካፊ ነገር በፂሑ ኣብ መወዳእትኡስ ብቐጥታ ወይ ብላይቭ ዘቕርቡ ሞያውያን ክህልዉና ድዮም ናብ ንብለሉ ዘሰክፍ ደረጃ በፂሑ ኣሎ እሞ እንታይ ክንገብር ንኽእል? እንታይ ኢና ክንገብር ዘለና? ናብቲ ናይ ቀደም ክንምለስ ኣለና። ናብቲ ናይ ላይፍ ደረፍቲ ኣይኮነን ዶ ናይ ቀደም ደረፍትና ናይ ስሳታት ገለሲ ኣይኮነን ዶ ኣብ ስቱድዮ ሲ ዋላ እቲ ብሳይ ዝርጋሕ ዝነበረስ ኣብ ተራ ገዛ ዝምላእ ዝነበረ እዩ። እሱ ከመይ ክሳብ ሕጂ ከመይ ዓይነት ሓይሊ ኣለዎ? ክሳብ ዋላ እንተ ረኣናዮ ኣብዚ ዝግብር ውድድራት ናይ ሽንግርዋ ከማን እቶም ሓደስቲ ወለዶ ነይ እንድዮም ደግሙ ነቲ ናይ ቀደም ኮይም ደግሙ ነቲ ብላይፍ ዝደረፍ ዝነበረ ምክንያቱ እሱ እዩ ፈታኒ። ከምኡ ስለ ዝኾነ እዩ፣ ከምኡ ስለ ዝኾነ እዩ ሕጂ ናብ ከምኡ ንክንምለስ ከዓ እዚ ባዕሉ እቲ ስነ ጥበባዊ ሓደ ነዚ ነገር ባዕሉ እዩ ክገድፎ ዘለዎ። እቲ ደራፋይ ዝብል ኖ ኣነ ፕሌይባክ ክደርፍ የብለይን ላይፍ ክደርፍ ኣለኒ ክብል ክኽእል ኣለዎ። ኩሉ ዋላ እቲ ድሕሪኡ መን እቲ ናይ ብሓቂ ተተላሚድካ እውን እንተ ደኣ ቁሩብ ኣፍልጦ ሳይ ኣለካ ኮይኑ እውን እኮ ብፃዕሪ ክልተ ዓይነት ሳይ ሓደ ገሊኦም ጊፍትድ ኣለዎ ብኣምላኽ ተዋሃቦም ናይ ላይፍ ደርፍቲ ኣለዉ። ገሊኦም ከዓ ብፃዕሪ ብብዙሕ ትሬኒንግ ናይ ላይፍ ዘርፉ ደረፍቲ ኣለውና። ሕጂ እንድሕር እቲ ሞያ ፈትዮሞ ዋላ ተውህቦ ኣይሃልዎም ሲ ነቲ ተውህቦስ ከምፅዎ ክእሉ እዮም ተለማሚዶም ፅዒሮም ማለት እዩ። ስለዚ ብውሳነ ክተርፍ ጥራይ ዘሎ ኣብ በዓላት ከዓ ክተባባዕ የብሉን። እቲ ብመንግስታዊ ደረጃ ሲ ክተርፍ ኣለዎ። እንድሕር ኣብኡ ተሪፉ እዩ ኣብ ሽዑ እቲ ሓቀኛ ድምፃዊ ክንረኽቦ ንኽእል። ኣብቲ ዝለዓለ ደረጃ ክሰርሓሉ ከም ዘይክእል እንድሕር ደኣ ፈሊጡ ነቲ ብፕሌይባክ ምስራሕ ኣብ ታሕቲ እውን ኣይስርሓሉን እዩ። ሽዑ ተተሓሒዝና ኩልና ነምዕብል። ፅቡቕ እሞ ናብ ሕደማ እስከ ክንከይድ ናብ ናይ ደርፊ ግጥምታት ንብዙሓት ሰባት ኢኻ ኣዝዮም ዓበይቲ ስነ ጥበባውያን ሂብካዮም ዘለኻ። ሓደ ካብኦም ሳልሕ ኢብራሂም ወዲ ኢብራሂም ኣብዚ ቀረባ ግዜ ብሞት ተፈልየና ወይ ስዉእ ሳልሕ ኢብራሂም፣ ንኤልሳ ኪዳነ፣ ኣበራ በየነ፣ ናጎ፣ ሰምሃር፣ ፍረ ሰላም፣ ገነት፣ ተመስገን ኣዝዮም ብዙሓት እዮም እቶም ዝሃብካዮም ኸዓ ስም ዘለዎም። ሓደ ኣይገፍሓካን ዶ? ኣብ ድራማ ፀኒሕካ ኣብ ፊልም፣ ኣብ ፊልም ፀኒሕካ ናብዚ ናይ ኣልያ ናይ ዳይሬክቲንግ ምውሳእ ኮታስ ኣብ ኩሉ ዓውድታት ስነ ጥበብ ክረኽበካ ፀኒሐ እሞ እዚኣ ኸዓ ካብተን ክንብለን ዝፀናሕና ፍልይ ዝበለት እያ። ኣይገፍሓካን ዶ? ኣብ ከመይ ኣጋጣሚ ትሰርሖ? እወ ማለት ሲ ሓደ ዓሌት እዩ። ብምንታይ ሕጂ ኣነ መጀመርያ ደርፊ፣ ናይ መጀመርያ ደርፈይ ንሳልሕ እብራሂም ኣብ ከረን፣ ጉጅለ ባህሊ ሰላም ትብል ጉጅለ ነይራ፣ መጀመርያ ናጽነት። ኣብኡ ምስታ ጉጅለ ስለ ዝነበረ ንጓሉ ሙና ትበሃል ጓል ኣላቶ፣ ንዕኡ ከምዚ ክደርፈላ ደልየ እሞ ዜማ እዚኣ ዜማ ኣላ፣ ግጥሚ እስከ ግበረለይ ገለ ኢሉኒ፣ ብኣያ ጀሚረ ሙና ትብል ሳይ። ደሓር ግን ኮነ ንደረፍቲ ግጥሚ ክህብ ኢለ ዘይኮንኩ፣ ኣብቲ ናይ ዝሰርሖ ፊልምታት ሳውንድ ትራክ ብኡ ጀሚረ። ንኣብነት ኣብ ሃዳኒት፣ ኣብ ኢምፐሮ እታ ፊልም ክትረአ ከላ እንታይ ዝግበር ምስለካ? ካብ ሰዓት 2 ኣትሒዙ እቲ መደብ ንሰለስተ መደባት እዩ ሳይ ዝግበር። ካብ ሰዓት 2 ክሳብ ሰዓት 5፣ ካብ 5 ክሳብ፣ ከምኡ እንዳበልካ እዩ። ሕጂ ሃዳኒት ነዊሕ ስለ ዝነበረት፣ 3 ሰዓት ስለ ዝነበረ፣ ክሳብ ፍርቂ ለይቲ ንሪኣ ነርና። ሕጂ ሓንሳብ ምስ ኣእተኻያ፣ ሰብ ስቕ ኢሉ ኣብ ጣዕሙ እዩ ዝኣቱ። ምስ ኣተወ፣ ዝበዝሕ ሰብ እንታይ ይገብር? እታ ደርፊ ኣብ ፍርቂ እያ ዘላ። ምሉእ ርእዩ፣ ክሳብ እታ ደርፊ ዝድረፍ ይጽበ። እታ ደርፊ ምስ ተደረፈት፣ ሽዑ ብዙሕ ሰብ ወጽእ። ብዘይ ወግዓዊ ስሳ መዕጸዊት ኮይና። እንታይ በዲለ ኣነስ ክስክዳንዩኒ ብሰንኪ የዒንተይ ዋይ ገዝከሊኣትኒ መዓስ እሞ ፈትየ ፍቕረይ ሰላም ክውሕጠኒ። ዋላ እቲ ዜማኣ መምህር ጎይትኦም ቦክስ ጊታር ዝጻወት መንደፈራ። ጎይትኦም እዩ፣ መንደፈራ። ንሱ እታ ዜማ ገይርዋ፣ እታ ግጥሚ ናተያ። ኣብኡ እየ ጀሚረ እቲ ግጥሚ ማለት እዩ። ሕጂ እቲ ዓይነ ስውር ከኣ ክበኪ እውን ኣይከኣለን። እታ ሰበይቱ ተጋፍዖሲ ንብዓት ስኢኑ። ክነብዕ ምሽ ኣሎ፣ እቲ ናቱ ናይ ዘንብዕ ክፋል ኣካላቱ ስለ ተሃረመ ምንባዕ ስኢኑ። እንታይ ዝብል ሕጂ እቲ ግጥሚ ኣሎ? ነዒንተይ በዒንተይ በኽየ ከልቅሰለን፣ በጃኻ ሓንጎለይ ንብዓት ለግሰለን። የዒንተይ በዒንተይ በኽየ ከልቅሰለን፣ በጃኻ ሓንጎለይ ንብዓት ለግሰለን። ንሓንጎለይ ዝልምኖ ምንባዕ ስኢኑ። ኣነ እንታይ በዲለ? ገለ እንታይ በዲለ ኣነ? ሕጂ ብጣዕሚ ጽብቕቲ ግጥሚ ገለ ገለ ምስ በሉ፣ ሕጂ ኣብ ድሕሪኡ ኸኣ ኣብ ኩለን ዳርጋ ዝበዝሓ ፊልምታት ሳውንድ ትራክ ዘለወን ኢድ ሸናሒት ፈረሰላም ደርፋ ኣሎ። ብዛዕባ ብዝና ከም ዝሰኸረ፣ ሕጂ ግን ይቕሬታ እያ ትብል እታ ኣርእስቲ ናታ። ተጣዒሰ እየ ገለ እዩ ዝብል። ተጣዒሱ ማለት ሲ ብዝንኡ ተጠቂሙ ገዝኡ፣ መተዓቢቱ፣ ከባቢኡ ረሲዑ ሳይ ዝብል ነበረ። መጨረሻ ንዖም ይቕሬታ ሓቲቱ ናብቲ ንቡር ሳይ ዝምለሰላ እታ ግጥሚ ምስ ሃብኮ፣ እሱ በዓል ዜማ ናይ መጀመርያ ዜምኡ ኢኻ መስለኒ። ነዚኣ በዚኣ ጀሚረ ገለ ኢሉ ጥዕምቲ ዜማ ሰሪሑላ። ይትረፍ ዶ ወዲ ሰብ ዝሰርሕ ዝንቀሳቐስ ግኡዝ ነገር እኳ ከይተረድኦ ይእብስ መፋጥርትና እዩ ጌጋ ብኣዳምን ሔዋንን ተመን ተመሲሉ እዩ ኣስሒትዎም ሰይጣን። ሰብ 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 ግናይ ሰብ ሰናይ ሰብ ክርዳድ ሰብ ስርናይ። ኣብ ኣርኣያ ሰብ ትብል ከኣ ነጋሲ ዝበሃሉ ጊታሪስት እዞም ፖሊስ ባንድ ንሱ ከም ሕጂ ቦክስ ጊታር ገይሩ ተዋሳኣይ እዩ። ሙዚቀኛ ተዋሳኣይ ስለ ዝኾነ ኣብ ክንዲ ንሙዚቀኛ ሙዚቃ ዘይክእል ሰብ ተዋሳኣይ ኣምጺኻ ተዋስኦ ሽዑ እቲ ጊታር እንዳሓባእካ ኣብ ክንዲ ትገብር ሙዚቀኛ ኣምጺና ንዑ ምውሳእ ይሓይሽ። ሕጂ ቁርብ እሳይ ነይሩ ከቢድ ናይ ምእላይ እሳይ ግዜ ተዋሂብዎ ተኣልዩ ተወድኻ ብጣዕሚ ንፉዕ እዩ። ምሳና ከም ደራፋይ ኮይኑ እታ ስራሕ ሰሪሑ ኣብ ኣርኣያ ሰብ እታ እዚኣ ዘላ ግጥሚ ከዓ ሂበዮ ዜማ ሰሪሑላ ማለት እዩ። ኣብ ናይ ፖሊስ መደብ ኣብ ሬድዮ ከማን ንጥቀሙላ እዮም። ንስራሕ እሞ ንስራሕ ሰሪሕና እሞ ንብላዕ ንስራሕ እሞ ንስራሕ ሰሪሕና እሞ ንብላዕ ግባር ክፉእ እኳ ንግዜኡ ዝሕባእ ግባር ክፉእ እኳ ብመዓልቲ ዝቕናዕ ዝዓለኻዩ ብዘለዎ ዘይሕጎስ ዘይናቱ ዝት ገበን ይመላለስ። ሕጂ ብኸምዚ ዝመጸ ሳውንድ ትራካት ብኸምኡ ዝተበገሰ ዋላ ግራስሩትስ ነይሩ ሓደ ግዜ ናይ ሳይ በዓል ኣብ ስታድዮም ዝነበረ ማዓረባ ዜማ ዝገበረላ ማለት እዩ። ሰምሃር ሰምሃር ደሪፋታ። እወ፣ እታ ግጥሚ ከምኡ። እወ፣ ናይ ናጎል ከዓ እታ ደርፊ፣ ኣብ ኣውስትራልያ ዝቕመጥ ኣሎ ሰመረ ዝበሃል ሓደ ዳርጋ ስነ ጥበባዊ። ንሱ ናቱ ታሪክ ህይወቱ ዘጋጠሞ ክሰርሕ ዘሕለፎ ሽግር ገለን ምስ ዘንተወለይ እሞ ከዓ ናብ ፊልም ክሰርሖ እየ ስለ ዝበለኒ ናብ ስክሪን ፕለይ ቀይርና፣ ኣብ ኣውስትራልያን ኣብ ሱዳንን ኣብ ኣስመራን ይስራሕ እቲ ሳይ። ናይ ኣስመራን ናይ ሱዳንን ተወዲኡ ኦልሬዲ እቲ ስራሕ፣ ናይ ኣውስትራልያ ተሪፉ ኣሎ። ሕጂ ኣብኡ ከዓ ደርፊ እያ ትዛዘም እታ ሳይ። ናጎ ክደርፋ ምስ ተባሃለ እታ ግጥሚ ኣነ ሳይ ገይረሉ ማዕረባ ዜማ ገይረላ ማለት እዩ። ከምኡታት ሕጂ ብሳውንድ ትራክ ዝመፅእ እዩ። ንኤልሳ ከዓ ናይ ብዛዕባ ውዒት ሓንቲ ዜማ ሰሪሑ ማዕረባ ሲ እዚኣ ግጥሚ ንገበረላ ተባሂልና ግጥሚ ገበረላ ኢልኒ። ኣበራ ከዓ ብዛዕባ ሓድሽ ዓመት ሓይለዝጊ ብርሃነ ብዛዕባ ሓድሽ ዓመት ገለ ግበር ኢልኒ። ግጥምታት ግጥሚ ገይረሉ ናይ ሓድሽ ዓመት፣ ዓመት ንዓመት እየ ትብል ኣላ። ናይ ኣበራ ደርፋ ኣብ ኣውደ ዓመት ቀጻሊ እዮም ዘቕርባ፣ ንሳ ከዓ ሰሪሐ። ከምኡታት ሕጂ ዳርጋ ሳይ ኣለኒ ማለት እዩ። ከምዚ ሆቢ ኣለኒ ናይ ከምኡ ናይ ምጽሓፍ ግጥሚ። ብፍላይ ሳይ ክገብር ጸኒሐ እንድሕር ደኣ ኣብ ድርሰት ጸኒሐ ናይ ድራማ ገለ ለውጢ ኮነ ነቲ ቫራይቲ ንሓንጎለይ ከዓ ግጥምታት ይፈታትን እየ። እወ፣ ሕጂ ካብ እንዳ ዝማምሲ ንመሰለት ከማን ዝቐርብ ሰብ ኢሎሞ። ምክንያቱ መሰለት ፋሚልያ። እቲኣ ኸዓ ፋሚልያ። እቲኣ ፋሚልያ። ኖ፣ ኖ፣ ብተዋሳእቲ እየ እዚኣ እወ፣ ዛረብ ኖ፣ ኖ፣ ዘለኹ፣ ሕጂ ብተዋሳእቲ። ብዓይነት እቶም ሰባት፣ እወ። ካብ ዋላ ባህርያቶም እውን ቀይርና ኢና። ባኮ፣ ኣይ ሚን፣ ግርማይ ኣብ እንዳ ዝማም ዘሎ መስፍንን ኣብ ሰብ ኢሎሞ ዘሎ ዓንዳይን ኣንጻር እዩ። ከብድን ሕቖን እዩ። ሕጂ ባህርያቱ እንድሕር ቀይሩ፣ ዋላ ኣከዳድንኡ እንድሕር ቀይሩ፣ ፊዚካል ኣቋውሙ እንድሕር ቀይርናዮ፣ ኮስቲም እንድሕር ቀይርናዮ፣ እምበር ሓቅኻ ኢኻ፣ ከምኡታት፣ ክተፍርስ ምኽኣልካ እንዲ ሕጂ ዋላ እንታይ፣ ጆን ሜላ ሪኦ ሓደ ግዜ ትኸይድ ዋላ እታ እንዳ ዝማም ሰሓቅ ክትመጽእ ትደሊ፣ ግን ጽቡቕ ነገሩ ሽጣራ ተዋሳኢ ሶም፣ ይተዓጸፍ። ኣዝዩ ንፉዕ ስለ ዝኾነስ ቀልጢፉ ቁርጽ ኣብላ እምበር ወይ ዳይሬክቲንግ ብርትዑ ኣለኹም፣ ናብቲኣ ትኸይድ ኣለኻ እንዳበልኩም ሕጂ ከይወጽኹም ሲ ኢትዮጵያ ከም ኣብቲ በዓልቲ ሓዳር፣ ኣብቲ በዓልቲ ሓዳር፣ ወላ በዓልቲ ሓዳር ኮይና ኣብቲ እንዳ ሻሂ እውን ትነጥፍ ዘላ። ገጸ ባህሪ ናይ ኢትዮጵያ ኣብቲ ኣብ ለምለምን ኣብ ሳይን በበይኑ እቲኣ ዓባይ በዓልቲ ሓዳር እያ፣ እቲኣ ኸዓ ብዙሕ ሳይ ኣይኮነን። ግን ስለምንታይ ከዓ ንመርጾ ንዕኡ ምስለካ? እቲ ትሬኒንግ ኢልካ ክትወፍር ከለኻ ምስ ዘሎ ግዜ ምጽባብ ገለ ክልቲኤን ብሓንሳብ እንዳ ዝማም ጸኒሕካ ኣብኡ ከለኹም በሉ እቶም ተወሰኽቲ ዘለዉ መጹኻ ሓደ ሳይ ኮነካ ስራሕ የፋኾሰልካ። ኣዎ። እምበር ከም ሓቅኻ ከም ዝስሎ ዘለኻ፣ ኣነ ኹን ኣይፈትዎን እየ ከምኡ። በበይኖም ክኾኑ ከለዉ በቲ ስነ ጥበባውያን ተማዕብል ኣለኻ፣ ካልኦት ሓደስቲ ተፍሪ ኣለኻ፣ በቲ ከዓ እቲ ዛንታ እውን ኣይተሓዋወሰካን። ኣብ ገለገለ ከምኡ እውን እዮም፣ "ዋ፣ እዚኣ እሞ እዚ እሞ ኣበይ ዘሎ?" ገለ ኢልካ ተሓዋወሰካ እቲ ዛንታ። ናይቲ ሓደ ዝረኣኻይስ ኣብቲ ሓደ ትቕጽሎ። ከምኡ ስለ ዘጋጥም ክፈላለ ዝበለጸ እዩ። ብኸምዚ ወዲ ከምዚ ስለ ዝረኣናዮ ግን ንሕና ደሓር ከዓ ከምዚ ኢላ ትቕጽል ኢልና ኣይሓሰብናን። ክትጅምር ከላ ሰብ ኢሎሞ ንሰለስተ ኤፒሶድ እያ ጀሚራ፣ ንሰለስተ። ድሕሪኡ ግን በቲ ዝነበራ ተቐባልነት፣ በቶም ኮመንት ብናይ ቪወርስ ብኡ፣ "ኣይትቐጽልን፣ ኣይትቐጽልን" ምስ ተባሃለ ሽዑ እምበኣር ቀጽልዋ ተባሂሉ ከም ብሓድሽ ክሳብ 20 በጺሓ ሓደ መደምደምታ ተገይሩላ፣ ከዓ ብሕጂ ከዓ ክትቅጽል ማለት እዩ። ኣረ ኣብታ እንዳ ዝማም ምናልባት፣ ኮርፖሬሽን መድሕን እዩ ዝምውላ ዘሎ፣ በቲ ኣብኡ ዝመጽእ ኣድቨርታይዝ እውን ትፈልጦ ኢኻ። ምናልባት ንዓኻ ዝምልከት ኣይኮነን፣ ግን ከምዚ ዓይነት ትካላት ንስነ ጥበብ ከተባብዓ፣ ከምዚ ዓይነት ወይ ንበልና ናይ መድረኽ ድራማ ሰኣን እኹል ባጀት እዩ ንድሕሪት ተመሊሱ፣ ሰኣን ዝምውሎ ኣካል እዩ ንድሕሪት ተመሊሱ እምበር ኣበይ ኢና ኣብጺሕናዮ ነይርና ኣብቲ 90ታት ክሳብ መጀመርያ 2000። ሕጂ እዚ ተበግሶ እዚ ዓብዩ እሞ ካልኦት ትካላት ንኽስዕብኦ እግሪ መንገድኻ ተሕልፎ መልእኽቲ ኣለካ? እወ፣ ብጣዕሚ ሃገራዊ መድሕን ድርጅት ኢንሹራንስ፣ ኣመስጊንካስ መስጋና ክትህቦም ኣለካ። ምክንያቱ ሰብ ዝገበረልካ ወይ ገብሮ ወይ ንገረሉ ናይ ብሓቂ ንዓይ ወይ ንክሶ ንገለ ዘይኮነሲ ነቲ ሃገር ዓቢ ኣበርክቶ እዩ ገይሩ። ምክንያቱ እዛ እንዳ ዝማም ሲትኮም ደሓን ዝኾነ ተቐባልነት ስለ ዘሎ ኣብ ውሽጥን ብደገን ይኹን ንብዙሓት ሰባት ሕጂ መቸም ከተባብዑና ድዮም ናይ ብሓቂ ድዩ ካብ ካልኦት ቻነላት ካብ ምርኣይሲ ኣድሒንኩምና ኹም ዝብል ርእይቶ ወሃበና እዩ። ከምኡ ክገብር ዝኸኣለ ከዓ ኢንሹራንስ ተዘይትህሉ ነይራ እንዳ ዝማም ኣይምሃለወትን። እንዳ ዝማም ተዘይትህሉ ነይራ ከዓ እዞም ንቲቪ ኤር ዝከታተሉ ዘለዉ ካብዞም ካብ ካልኦት ቻነላት ድሒና ዝብሉ ናብ ካልኦት ቻነላት ይርእዩ ምሃለዉ ነይሮም። ስለዚ ንሓደ ንክልተ ንገለ ዘይኮነስ ንሙሉእ ሃገር እዮም ኣበርክቶ ዝገብሩ ዘለዉ። ኢንሹራንስ ብጣዕሚ ከቢድ ወፃኢታት ገይሮም እዮም ዝሰርሕዎ ዘለዉ። እታ ሃገር ከዓ ንዖም ጥራይ ኣይኮነን ትምልከቶም። መዓት ትካላት ኣለዋ፣ መንግስታውያን ድዮም ውልቃዊ ትካላት፣ ንኸምዚ ክምውሉ ኣለዎም፣ ከተባብዑ ኣለዉ። ብዙሓት ስነ ጥበባውያን ከዓ ባይታ ዝሰኣኑ ኣለዉ። ከም ላዝማምሲ ካልኦት ከምኡ ዓይነት ሲትኮም ድዩ ካልእ ኮሜዲ ድዩ ተኸታታሊ ድዩ መዊለንሲ ነቶም ባይታ ስኢኖም ዘለዉ ስነ ጥበባውያን ባይታ ከፊቶም ነቲ ፅምኣት ናይ ስነ ጥበብ ዘለዎ ህዝቢ ከዓ ናይ ስነ ጥበብ ፅምኣቱ ከርውይሉ በዚ ኣጋጣሚ ከዓ ክላቦ ደሊ። ኣብ ሕጂ ኣብ ሚኒስትሪ ምክልኻል መኮንን ሓበሬታን ጎስጓስን ኣብኡ እየ ዘለኹ ማለት እዩ። ኣብኡ እውን ኣብቲ ናይ ምምሃር ናይ ድራማ ድዩ ናይ ፊልም እናዘርካ ኩለን ምክልኻል ብሓፈሹ ማለት እዘን ስርሒታት እናዘርካ ምምሃር፣ ኣብኡ ዝግበር ውድድራት ዳንነት፣ ኣብቲ ውሽጢ ጉጅለ ከዓ ዋልታ ኣላ፣ ጉጅለ ባህሊ ዋልታ፣ ኣብኡ ከዓ ኣብቲ ናይ ድራማ ጉጅለ እየ ዘለኹ። ኣብኡ ኮይና ከዓ ዘፍረናዮ ኣሎ፣ ናይ ሓድሽ ዓመት ድዩ ናይ በዓል ናፅነት ዝተፈላለየ ስራሓት ክሳብ ሕጂ ማለት እዩ። ሕጂ እውን ናይ ፈንቅል ምድላዋት ንገብር ኣለና፣ በቲ ኣሃዱ ማለት እዩ። ናይ ፈንቅል ስራሕ ንሰርሕ ኣለና። ኣብ ተወዳዲሩ ናብ በዓላት ናይ ግንቦት 24 ዝሓለፈ ስራሓት እውን ኣሎ፣ ምስ ዋልታ ኮይንና ማለት እዩ። ውሕልነት ፍትሒ ትብል ብውልቂ እውን ዝሰርሐ ኣሎ፣ ብዙሕ ነገራት ኣሎ ማለት እዩ። ሕጂ እቲ ምክልኻል፣ I mean፣ መካናይዝድ 74 ኣብዚ ደረጃ እዚ ንኽበፅሕ ብስነ ጥበብ ንኽሕይል ወይ እዚ ሒዘዮ ዘለኹ ደረጃ ዓብዪ ኣበርክቶ ገይሮም። መኮነን ጎስጓስን ሓበሬታን ጎስጓስን ሚኒስትሪ ምክልኻል ከዓ ተቐቢሉ ከዓ ኣብቲ ሞያይ ይነጥፍ ስለ ዘለኹ ብዙሕ ምትብባዕን ዋላ እንዳ ዝማም ክንሰርሕ ከለና ሕጂ ተወሳኺ ስራሕ እዩ ናይ እንዳ ዝማም ብውልቂ ማለት እየ ዝሰርሕ ዘለኹ። ኣሃዱ ተዘየፍቅደለይ ነይሩ እዚ ባይታ እዚ ኣይምረኸብኩዎን። ንሶም ግን ብዛዕባ ሃገር እዮም ዝሓስቡ፣ ብዛዕባ ውልቀ ሰብ ኣይኮኑን ዝሓስቡ። እታ ቲቪ ኤረስ እቲ ምክልኻል ኣብ ትሕቲ ሃገር ስለ ዘሎ ቲቪ ኤረ ከዓ ናይ ሃገር ስለ ዝኾነት ንኽሰርሕ ሙሉእ ናፅነት ተዋሂቡኒ እሰርሕ ኣለኹ። ምስቲ ማዕረ ማዕሪኡ ከዓ ናይ ኣሃዱ ከዓ ከይረሳዕካ ማለት እዩ። ዋላ ቀዳምነት ንኣሃዱ ክወሃብ ዝግብኦ ከሎ ቀዳምነት ግን እንዳ ዝማም፣ ምክንያቱ ሰሙን ሰሙን ሓድሽ ኣይድያ ከተምፅእ፣ ሰሙን ሰሙን ክትኣሊ፣ ኣብ ሰሙን ክልተ ግዜ እያ ንስእል። ከቢድ ስለ ዝኾነ በቃ ኣብቲ ዘዕርፈሉ ከዓ ንኣሃደይ ቁልሕ እንዳበልኩ ፅቡቅ ምትሕብባር ስለ ዝገብሩለይ ዘለዉ ስራሕ ከዓ ፅቡቅ ይኸይድ ኣሎ።